ንኣብነት ሕጂ ኣብ ሓደ ቦታ ከይደ። እወ። ሕጂ እቲ ገዛ ዝኸድናዮ ውራይ ነይሩ፣ ገለመለ ኣብኡ ክንምሳሕ ኮፍ ኢልና፣ ካብ ካናዳ ዝመጸት ገለመለ ሓንቲ ጋሻ ነዋሕ ጓል ነይራ፣ ኣብኡ ዓባይ እወ። ጎበዝ ጓል እያ። ሪኣትኒ ካብ ኔው ገጻ ኣሲራ መጽያ። እወ። ሕጂ እቲኦም ቤተሰባ ከኣ ምሳና ተቐሪቦም ነይሮም፣ ኣብኡ እቶም ስድራኣ ገለ። እዚ ሰብ እዚ እንታይ ክገብር ናብዚ ገዛ እዚ መጺኡ ትብል? ሕጂ እውን ከምቲ ልሙድ ሰብ ካናዳ ኣብ ኤርትራ ኬድኩም ሰብ ተሸግሩ ኣለኹም። ናይ ሎም መዓልቲ ኣርእስትና ሓንቲ ኤርትራዊት ካብ ካናዳ ንኣስመራ ምስ ከደት ንሓደ ህቡብ ተዋሳኣይ ምስ ረኣየቶ ሓንቲ ኣብ ገዝኣ ኣብ ናታ ቤተሰብ መርዓ መጺኡ ምስ ረኣየቶ እዚ ክወጽእ ኣለዎ ኢላ ደጭበርበረትሉ ማለት እዩ። ፊልም እዩ፣ ኣክተር እዩ፣ እዚ ኩላትና ንፈልጦ ኣክተር እዩ እዚ። ሕጂ እታ ናይ ካናዳ ምስ በለ እየ ነዞም ህዝቢ ካናዳ እንታይ ትኾኑ ኣለኹም? እንታይ ከም ኮንኩም ነዚ ኣክተር ነዚ ፊልም ዘይትፈላልይዎ? ብፍላይ ከኣ ኣብቲ ኮመንት ጽሒፎሞ ዝነበሩ ካልእ ካልእ ማለት እዩ። ብጣዕሚ ደስሕቕ ኮመንት እዩ። ሕጂ ኣነ ከም ወኪል ህዝቢ ካናዳ ማሕበር ቲክቶክ ኣንድ ዩቱብ ኮይነ መልሲ ክበኩም እየ። ህዝቢ ካናዳ ከምኡ ይኮና። ከምኡ ይኮና፣ ፈቃራት፣ ጻዕራማት፣ ነግራማት ኣይኮናን ክብል ኢለ እየ። ግን ከኣ ከዳዕ ዝፈቱ ሰብ የለን። ስለዚ ዋላ ፊልም ይኹን ዋላ ገለ ይኹን ኣብ ዝኾነ እዋን ሓደ ሰብ ከዲዑ እንተ ደኣ ሰሚዕካ ኦሬዲ ዝስማዓካ ነገር ኣሎ። ስለዚ ብኸምኡ እያ ወሲዳቶ ኢለ ከመኽንየላ እየ ድኽእል እምበር ካልእ ዝብሎ የብለይን። ሕጂ እታ ፊልም ቶፖይ ኢንተርቪው ዝገብረሉ ነይሩ፣ ሓቢርና ንከታተላ፣ ኣገዳሲ ክኸውን ከሎ ኣንተ የርኢ። እዚ ብዛ ፊልም ምስ ኣንበልብሊ ምስቲ ለቢስካዮ ዝነበርካ ገጸ ባህሪ ተኣሳሲሩ ኣብ ማሕበራዊ ህይወት ዘጋጥመካ ፍሉይ ነገር ኣብ መንገዲ ይኹን ኣብ ወረያት ኣብ ዝኾነ እንታይ ኣጋጢሙካ ትፈልጥ? ዋ፣ ኣንተ ወይ ጠቒስካለይ ነርካ እዚኣ እታ ቀዳመይቲ ሕቶ ዝሓቶ ዘሎ ማለት እዩ። ከይተረፉ ጸሊኦምካ ነይሮም እንድዮም። እንታይ ኣጋጢሙካ እስከ ማሕበራዊ ነገራት? እዚ ማለት ከምዚ ከምዚ ኢልካ ተጠቒስካዮ ክስታይ ብዙሕ ነገር ስለ ዝኾነ ነየናይ ከም ትጠቅስ ነየናይ ክትገድፎ ከም ትኽእል እንታይ ከብሉካ ገለ ስራሕ ንዕለና እንዶ ገሊኡ። እወ፣ ንኣብነት ሕጂ ኣብ ሓደ ቦታ ከቢድ እዩ። እወ። እዚ ኢልካ ንሰብ ከተውፅኦ። ውራይ ነይሩ ገለመለ ኣብኡ ክንምሳሕ ኮፍ ኢልና ካብ ካናዳ ዝመፀት ገለመለ ሓንቲ ጋሻ ነዋሕ ጓል ነይራ፣ ኣብኡ ዓባይ እወ። ጎበዝ ጓል እያ። ሪኣትኒ ካብ ኔው ገፃ ኣሲራ መፅያ። እወ። ሕጂ እቲኦም ቤተሰባ ከዓ ምሳና ተቐሪቦም ነይሮም፣ ኣብኡ እቶም ስድራኣ ገለ። እዚ ሰብ እዚ እንታይ ክገብር ናብዚ ገዛ እዚ መፂኡ ትብል? እወ። እንታይ ኮንኪ ሱቕ ዘይትብሊ? እንታይ ደኣ ኮንኪ? እዚ ሰብ ድዩ? ሰብ ኣይኮነን እዚ ፋሽስት እዚ ናብዚ ገዛና እንታይ ክገብር መፂኡ? ዋ፣ ኣታ ጥዕና ደለዋ እዛ? ኣቲ ንዕግደፊ ኢልዎ እቲ ምሳይ ዝነበረ፣ ዋ፣ ተጋዳላይ እኮ እዩ፣ እንታይ ኮንኪ ደኣ ከምኡ ትብሊ? ተዋስኦ እኮ እቲ ዝረኣኽዮ ንዑ ኣብ ተዋስኦ ርኢኽዮስ ከምኡ ኢልኪ ትዛረቢ? ክትርዳእና ኣይከኣለትን ነው። መፂኡ በዚሑ ከይዳ ተመሊሳ። ወይ እዚ ዝኾነ እዚ እንታይ ትኾን ገዛና ኣለኹም? መፂኡ እዚ ፋሽስቲ እዚ ክንደይ ሰብ ዘጥፈ ክንደይ እዚ እኮ ሰብ ኣይኮነን። ናብዚ ገዛስ ቤን ቤን ከመይ ገይሩ መፀና? ኣቲ እቲ ቦኹ ዶ ትርእዮ ኣለኹ ዓርከይ? ኣነ ኸኣ ዋ፣ ኣታ ወዲ ግደፈን ንስኻ ገለ ከይተምፅኣለይ ገለ። ካብኡ እቲኦም ምሳይ ዝነበሩ ሓሪቖም። ጠይቲ ድያ እዚኣ? ክንበልዕ ንሕና ዝመፃእና መሲሉኪ ገለ ኢለዋ እቲ ምሳይ ዝነበረ ሓራቕ። ዋ፣ ንሕና እኮ ገዛና ስለ ዝኾነ ኢና መፂና። እዚ እቲ ምሳና ዝተጋደለ ሓውና እዩ። ፊልም ሰሪሑ ነቲ ፊልም ኸኣ እቲ ገፀ ባህሪ ርኢኽዮ። እቲ ውዳእ እንታይ ኢኺ ትርብሽልና ኣብዚ መፂኺ? ኖ፣ ኖ፣ ፊልም ገለ መለ ዘይኮነ፣ እዚ ሰብ ኣይኮነን። ቶታል ገዛና። ካብኡ ንገብሮ ጠፊእና፣ በቃ። መወዳእታ ነቲ በጃኻ ውሰደልና እዛ ሰብ እዚኣ። ውሰዳ ወይ ኪድ ንገራ፣ እንታይ ምዃንና ኣነ ንስኻ ንገራ ገለ ኢለ ተሓዋዲኡ ዋላ ወዲ ሓባ ነይሩ። ሕጂስ ብዙሕ ነገር እዩ። ኣብ ገሊኡ በቃ እተን ዓበይቲ ኣንስቲ ኣለዋ። እወ። ከመይ ኢለ ተመሳሲለ እየ ድኣቱ ነይረ ንሲኔማ ነው። ኣንበልብል ትረአ ነይራ ሽዑ ማለት። እወ፣ እወ። ሕጂ ኦክያሎ ገፊሕ ገይረ። ዓኽ። ቆቢዕ ገይረ ነይረ፣ ጃኬት ብላዕሊ ገይረ። ከይትልለ። ክዲብሲ ከይልለዎ ማለት ሓርቁ ስለ ዝኾኑ ገሊኦም ሕማቕ ዝስምዖም ገለ መለ እፈልጥ እየ ነው። እተን ኣንስቲ ዓበይቲ እየን። 4 ሰዓት ሙሉእ ሞር ከማን ነይራ። እታ መጀመርያ ተረኣላ ነዋሕ እያ ነይራ እምበር። እወ። ሕጂ ቶታል ኣብቲ ኲናት ዝወዓላ እዩ ዝመስለን፣ ክወጻ ከለዋ ቀስ ኢለን ወርዳ ነይረን። ኣነ ኸዓ ካብታ ኣብ ካልኣይቲ ኲናት ዘይወዓለ ፓርት ኢለ በሊሕ። ደይበ። ኣብ መንገዲ ምስ ረኣያንሲ ገሪምኒ፣ እተን ኣንስቲ ዓበይቲ እየን ዝመስላ። እወ። ኣንቲ እዚ ይመስለኒ እዚ ሸይጣን ገለ ኢላታ ነታ ሰበይቲ ጥቓ ነበረት። ኣትክት ኣቢለ ሕጂ ኣነ ሓሊፈ። እወ። ምኽንያቱ ክላኸፋ ኢለን ጠጠው ኢለን ከምዚ ኢለን ርእየን ቁላሕ ኣይበልኮን። እወ። ሱቕ ኢለ ከይደ። ምኽንያቱ ካብኡ ክወፅእ ከሎ ኩሉ ሰብ ስለ ዝፀልኣካ፣ ሓሪቑ እዩ ዝወፅእ፣ እወ። ኩሉ ሓሪቑ ስለ ዝወፅእ ካብቲ ናይ ሲኔማ ክወፅእ ከሎ ከማን እዚ ክትኣቱ ይብልካን። እወ። ኣነ ብታ ናይ መወዳእታ ተሓዊሰ ክርክብ ኢለ መፅየ ክውዳእ ክወፅእ ኣርእዩና። ስለዚ እንታይ ኢኻ እሞ ክንደይ ማህረምቲ ኣሎ፣ ክንደይ ፀገማት ኣሎ። ገሊኦም ይሃድሙ፣ ከምዚ ስቕ ኢሉ እዚ ኪለር እዩ ገለ ኢሎም ዝሃድሙ ከኣ ኣለዉ ገሊኦም። ፈሪሖም። እወ፣ ዝበሩ ከኣ ኣለዉ። ከምዚ ትኩሰሎም ገለ እዩ ዝመስሎም። ሕጂ ብዙሕ፣ ብዙሕ እዩ፣ ክንደይ እሞ ክንብሎ ኢና። ደሓር ኣብ ብዙሕ ኣጋጣሚታት ከምኡ ዓይነት ተመሳሳሊ ብጀካ እዚ ኣብ መድረኽ ገለ ዝሰርሖ እውን ነይሩ። ኣብኡ ሕጂ ዝሓርቁ ብዙሓት ሰባት ኣለዉ። ብዙሕ ዘጋጠመና፣ ገሊኦም ገመድ ኣብ ክሳደይ ኣእትዮም ዝጎተቱኒ ነይሮም። እንታይ ገመድ ኣብ ክሳደይ? እወ፣ ኣብዚ እንዳ ተዋሳእ ከለኹ ቀጥታ በዚ እትዮ ሓደ ስሒብኒ። እዋእ። ናብቲ ታሕቲ ገጸ ወዲቐ። ሕጂ እቲ ኣብቲ ኣሃዱ፣ ናተይ ኣሃዱ ዝነበረት ነይራ፣ ኣብቲ ምርኢት ነርእየሉ ዝነበረ። ብምሉእ ሓፊላ ምስ ተወዲ ጥዋዕዋዕ ኮይኑ። ኣነ በትሪ ሒዘ ንዕኦም ክሃርም ነቶም ንሃ። ግደፍዎ ክትብል ኢኻ። ግደፍዎ ክብል፣ ምኽንያቱ ቀትልዎ እዮም፣ ብምሉኦም እዮም ተሲኦም። እንታይ ይፈልጡ ኣነ እሞ ገለ ብል፣ እዚ እንታይ ዲኻ ትፈልጦ ሓላፊና እንድዩ። ኣበይ ሓላፊና ኣይፈልጦን እየ ኣነ እሞ በቃ ኣይትሓዙለይ ከም ዝብል ግደፍዎ እንዳበልካ ነዚኦም እንዳሃረምካ ነቶም ናና ፋሕ ነብለሉ ግዜ እውን ነይሩ እዩ። ስለዚ ብዛዕባ እዚ ዋላ ብረት ዘዕመሩ ገሊኦም ብረት ክትኩሱ ዝደልዩ ዝሕዝዎም ብዙሕ ሽግራት እዩ ኣብ ናይዚ መፂኻ። ክሳብ ብረት ምዕማር። እወ፣ ናይ ብሓቂ እቲ ኣዛዚ ናቶም ኣብ ላዕሊ ነይሩ፣ እሰርዎ ኢልዎም ነቲ ሓደ እናሰርሓና ከለና ማዕበል ከኣ ገዲፍኒ ከይዱ፣ ክላስኻ ትሰምዕ ኣይኮንካን ኢሉ ገዲፍኒ ሃዲሙ፣ ንበይነይ ተሪፈ። ኣነ እንታይ ክገብሮ እዮም፣ ሽጉጥ ኣውፅኤሉ። ጠጠው በል ግደፈና፣ ገለ ገለ መፂኦም በቲ ሒዞም ወዲ ሓደ ክንዲ ገለ ዝኸውን እዩ፣ ገለ ዓይነት ኢኻ እሱ። ክላ ዝታበኽ ገለ። ነብሰይ ከምዚ ከጋጥመካ ከሎ ሽግር እዩ። ትኩሰልካ እዩ በቃ። እወ፣ ኣብዚ ናይ ኣልቴና እንዳረኣና ከለና። እወ፣ ብሕርቃን እዩ። ሓሪቑ ትኽ ኢሉ፣ ትኽ ኢሉ ገለ እዩ ዝመስል እቲ ወዲ መሻፎ፣ ጸሊም በትሪ ኣለዎ ሻፎ፣ በዚ ካላሽን ኣለዎ፣ ምጽእ ኢሉ ከምዚኣ የብለለይ ኣሎ። ማዕበል ከኣ ኤታ ገለ ምለ ናይ ኣረጋይ ኣይትፈልጥን ገለ እንዳበልኮ ምጽእ ኢሉ እዚ ወዲ ንዓይ ክዘብጠኒ ምስ ተኸላ፣ ከላ ከላ እስኻ ትሰምዕ ሰብ ኣይኮንካን ኢሉ በቲ ስካል ኣቢሉ ማዕበል ሃዲሙ። ኣነ ንበይነይ ኣብቲ መድረኽ ተሪፈ። ነቲ ወዲ ሽዑ ብኔ ኮይኑ ሓሲና ዝብሎ ነይሩ ኣእዛዝዮ። እሰርዎ፣ እሰርዎ፣ እንታ ኣዲኡ ፈልጦ ንዓይ ምሳይ ነይሩ ቀደም ኣብ ሽግር እዩ። ናቕፋ ከለና። ሽዑ ብለካ መጺኦም ሒዞም ነቲ ወዲ ተጋዳላይ ናይ ቀደም። ከም ዝምለስ ገይሮም። እሱ እውን እንታይ ሽሚ ገሊኦም ደቂሶም እዮም ዝመጹ ኸዓ፣ ከምዚ ኣብቲ ፊልም ምስ ኣተው፣ ክስታይ ይኾኑ፣ ምሽ ኣለዉ ኸዓ፣ ኣቱ፣ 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 ትኽ ኢሎም ኣትዉ ኸዓ። ኣብ ከምዚ እቶም ዋርድያ ኣለዉ፣ በዝን በዝን ኣስካላ ኣለዎ እቲ ንሕና ንሰርሓሉ። ችግር እዮም። ኣነ ንበይንኹም ከርእየኩም እየ፣ ጥራይ ሓለዋኹም ግበሩኒ ነይሩ እዩ። ናብዚ ኣይትረኣዩ፣ ናብዚ መድረኽ፣ ነዚኦም፣ ነዚኦም ኢለ እየ ዝጅምር፣ ንጅምር። እቲ ቀዳማይ መድረኽ ክኸይድ ከሎ ስውቕ እዩ ዝብል እቲ መድረኽ። ድሕሪኡ እንታይ ይኸውን? ገለ ክስታይ ዝኾነ ተሲኡ፣ ተሲኡ ትኽ ኢሉ መጸካ። ትኽ ኢሉ እዩ ዝኣትወካ። እቲኦም ከዓ ናባና ክርእዩ ኣይርእይዎን እዮም። ብኡ ትኽ ኢሉ መጺኡ በሎ ወላዕ እዩ። በዚ ሃርመካ፣ በቲ ድዋዕዋዕ ይኸውን። ጠጠው ኣቢልካ፣ ዝሒልካ፣ ኣረጋጊእካ፣ እዚ ድራማ እዩ፣ ግደፉ ኢልካ ተመሊስካ ከም ብሓድሽ ኢኻ ትሰርሕ። ስለዚ ስምዒት እዩ። ስምዒት ከቢድ እዩ። ዋላ ሓንቲ መርዓት እቲ ስፒከር ኣብ ኣፈይ እትያ መዓት ደም ንደም ገይራ ነይራ። ኣብ ዓዲ ቴኬሌዛ። ከመይ፣ ከመይ? በቃ ዛረብ ነይረ ከምዚ ኢለ። ነቲ መጽያ 10 ሳንቲም ጠቂዓቶ ነቲ ካልኣይ ይቃወመኒ ነይሩ ገለ። ንዑ ደጊፋቶ ማለት እዩ። ንዓይ መጽያ ነቲ ማይክሮፎን ኣብዚ ኣፈይ ስለ ዝነበረ ሂባ ተገደፈቶ፣ ነዝን ንስነይ ኣለቓቒዑ መዓት ደም ገይራ። እዚኣ ሓንቲ ብላኖ እንታይ እሞ ክትገብራ ኢኻ? ስምዒት እዩ። እምበር ኣነ ቀሊዐ መጽደፍኳ በቲ ስቴጅ ዝገበረ። ግን ሓንቲ ክትገብሮ ክቡር ዝኾነ ኣክተር። ንሳ ኸኣ ትሃርም ዝርዳእ ናይ ሰብ ስምዒት። ነጸላ ከምዚ ተሸፊና ዝመጸት እያ። እሺ፣ ኣኺ ገደ ገለ ኢላ ንዑስ ምጽእ ኢላ ንዓይ ሃታ ኣይተብለኒ። እዚ ስፒከር ናብ ኣፈይ ኣትዩ። ሕጂስ ብዙሕ ብዙሕ ነገር እዩ። ከምዚ ከምዚ ኢልካ ክትውድኦ ከላ እዚ ጋርና እዚ ተወዲኡ እዩ። ናይ ምንታይ? እምኒ ክድርብዩኒ እዮም ዝሓድሩ። በቃ። እቲ ባውዛ ኣብ ማእከሎም እዩ። ካብ ማእከል ናባና እዩ ዝጥምት። ሕጂ ንሕና ንሪኦም ኢና ናብኦም። እሶም እዮም ዝርእዩና፣ ነቲ መድረኽ እዩ ደብሮ። ሕጂ ገለ ገለ ክትብል ከለኻ፣ ኣታ ሰዲዶም ኮልኩ ኣብዚ ይደብለካ ኣሎ። እንታይ ኢኻ ክትገብር እሞ? ነቲ ስራሕ ከይትጽኦ ከምዚ እንዳበልካ እንዳተጸመምካ እወ እንዳበልካ ኢኻ ትውድእ። ኣክተር ምዃን ከቢድ እዩ ብሓቂ መቸም። ብዙሕ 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 ኣጋጣሚ ስለ ዘሎ፣ ብዝኾነ ግን እቲ ደሐጉሰካ ከምኡ ሚኑ ክስታይ ስለ ዝገብሮም ነቲ ሓንጎል ብኡ ኢኻ ክስታይ ሳቲስፋይ ትኾን ማለት ሲ፣ እንኳዕ ብኸምኡ ደረጃ ኣብፅሖም ኢልካ ኢኻ ትሰብሩ። ናይ ገሊኦም ግን የኽፍእ፣ ዘኽፍእ ኮይኑ። እወ። ግን ዋላ ሓንቲ ክትገብሮ ትኽእል ኣይኮነን። ብልክዕ ንስምዒቶም ክቋፀሩ ዘይከኣሉ ሰባት እዮም። እቲ ሕመቕ ናይቶም ኣብ ሓለዋ ዝዋፈሩ ስርሖም ክሰርሑ ጥራይ ኢኻ ተኣሽሙ ትገብር። ከቢድ መስዋእቲ እዩ። ኣነ ናይዛ ሙቪ እዚኣ፣ እንተ ደኣ ተኸታቲልኩማ ብጣዕሚ መሲልዎ እዩ ነቲ ገጸ ባህርያት። ስለዚ ከምዚ ከጋጥም ከሎ ግን፣ ይርዳእካ እዩ። ፐርከ፣ ገለገለ ሰብ ነቲ ገጸ ባህርያት ብልክዕ ይለብሶ እሞ ከም ናይ ብሓቂ ኣብ ሪያሊቲ ከዓ ኣብቲ ሓቀኛ፣ ህይወቶም ከም ስርዓት ሰብ ዝጸልኦም። እዚ ከዓ ዝነበረ ዝኸዳዕ ወልደ ገባር ዶ ገለ ይበሃል። ልክዕ ከምቲ ቲፋኖስ፣ ዝሰርሓ ፊልም ነይራ ከም ስታይ ኮይኑ፣ ምስ ቦይ ሰርጌንት ዝገብሮ ዝነበረ፣ ሓደን ክልተን ማለት እዩ። ኩሉ ግዜ ንዑ ክንሪኦ ከለና፣ እንታይ ዝበሃል ቲፋኖስ ከተማ ኣትዩ ዝብል ምሻላ ምስ ኣቦይ ሰርጌንቲ ክካታዕ ከሎ ክዕምረሉ ከሎ እታ ጥይት በቃ ከም ከዳዕ ጌርካ ኢኻ ትሪኦ። ሕጂ እቲ ዝገብሮ ገጸ ባህሪ ከዓ ብልክዕ ስለ ዝመስሎ እቲ ማዕረ ክንደይ ሓያል ኣክተር ምዃኑ እዩ ዘርኢ እዚ። ልክዕ ነቲ ገጸ ባህሪ ለቢስዎስ ኣብ ልብኻ ሓዲሩ እዚ ሰብ እዚ በቃ ኢልካ። ኤኒወይ፣ ከምዚ ምግጣም ከዓ ኣሎ ክብል ኢለ። ስለዚ ህዝቢ ካናዳ ደሓን ኢኹም፣ ኣይትረትዓናን ክሳብ ሕጂ፣ ኣለና ጽቡቕ፣ ዝመስለኩም ግበሩ። ጌጋ ኣይገበርክን ሓፍተይ፣ መሲሉኪ ኢኹም እምበር ኣይተጋገኽን። ብዝኾነ ናይ ሎም መዓልቲ መደብና መደብ ምዝንጋዕ ነዚ ይመስል። ክቡራትን ክቡራን ተኸታተልቲ መደብና፣ እንተኾነ ርኢኹም ነዛ ቻነል ቅድሚ ምሕላፍኩም ላይክ፣ ሰብስክራይብ፣ ሼር ግበሩ። ብፍላይ ሰብስክራይብ፣ ሳፖርት ግበሩ። ኣንዛ ቻነል እዚኣ ብዝገበርኩምለይ ደገፋት ኣዝየ እየ ደመስግነኩም። ኣብ ቀጻሊ ከዓ ብኣዘናጋዒ መሃሪ ከምኡ እውን፣ ብዛዕባ ካናዳ ዝምልከት መደባት ሒዝና ክንመጽእ ኢና። ክሳብ ሽዑ ግን ሰሰናዩ። ኤሪትራና፣ ኤሪትራና፣ ወልዓፋና። ኤሪትራና፣ ኤሪትራየ፣ ኤሪትራና።